ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 7 መስከረም ዝተዳለዉ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ክፍልም። ሓይሊ ባሕሪ ኤርትራ 325 ኣባላቱ ኣመሪቑ። ኣብ ኤርትራ መጠን መሃይምነት ናብ ትሕቲ 20 ሚእታዊት ከም ዝወረደ ተሓቢሩ። ተወዳዳርነት ዞባ ጋሽ ባርካ ኣብ ሃገራዊ ፌስቲቫል ንምሕያል ናይ ኣሰራርሓ ለውጢ ክተኣታቶ መዘኻኸሪ ቀሪቡ። ኢራን ኣብ ልዕሊ ኒውክሌሳዊ ስምምዕ ተወሳኺ ጥሕሰት ክተካይድ ምዃና ኣፍሊጣ። ጫካታት ኣማዞን ዝርከበን ሸውዓተ ሃገራት ዶብ ኣሜሪካ ንምዕቃቡ ተሰማሚዐን። ቁጽሪ ናብ ኣሜሪካ ዝኣትዉ ዘይሕጋውያን ስደተኛታት ብ56 ሚእታዊት ነክዩ። ሓይሊ ባሕሪ ኤርትራ ንዓመትን መንፈቕን ኣብ ማእከል ስልጠና ሓይሊ ባሕሪ ደንጎሎ ከምህሮም ዝጸንሐ 325 ኣባላቱ ሎሚ 7 መስከረም ኣመሪቑ። ጋዜጠኛ ዳናይት ገብረሂወት ብመልክዕ ጸብጻብ ኣዳልያቶ ኣላ፣ ገረመስቀል ገረዝግሄር ከቕርቦ እዩ። ሓይሊ ባሕሪ ኤርትራ ንዓመትን መንፈቕን ኣብ ማእከል ስልጠና ሓይሊ ባሕሪ ደንጎሎ ከምህሮም ዝጸንሐ 325 ኣባላቱ ሎሚ 7 መስከረም ኣመሪቑ። እዚ ካብ ጥሪ 2018 ጀሚሩ ንኣዘዝትን ስታፋትን ዝተዋህበ ስልጠናታት ብ21 ዓውድታት ኮይኑ፣ ምሕደራ ጸጋ ሰብ፣ ንብረትን ፕሮጀክትን፣ ቶፖግራፊያዊ ካርታን ኖቲካል ናቪጌሽንን ቻርትን፣ ጂፒኤስን ራዳርን፣ ምድላው ጀላቡን መራኽብን ንስርሒታት፣ ምሕደራ መራኽብን ጀላቡን፣ ስረት ኣብ ባሕሪ ለሻን ድሕነትን፣ ከምኡውን ቋንቋ ዓረብን እንግሊዝን ካልእ ምስቲ ሞያ ዝኸይድ ዓውድታትን ዘጠቓለለ እዩ ነይሩ። ኣብቲ ናይ መመረቕታ ስነ ስርዓት ጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብ ዘስምዖ ቃል፣ እገዳ ይለዓል እምበር፣ እቲ ስትራቴጂካዊ ኣገዳስነት ኤርትራ ኣብ ቦትኡ ዝጸንሐን ዘሎን ንዘለኣለም ዝቕጽልን ምዃኑ ብምብራህ፣ ፖለቲካዊ ምትሕልላኽን ቁርቁስ ሓያላን ሓይልታትን ኣብዚ ከባቢ ክሳብ ዘሎ ስለ ዝቕጽል፣ በዚ ሕጂ ተረኺቡ ዘሎ ናይ ሰላም ኣንፈት ከይተዛነና፣ ተፈጢሩ ንዘሎ ናይ ሰላም መድረኽ ከም መንጠሪ ባይታ ተጠቒምና ብዝለዓለ ደረጃ ክንሰርሕ፣ ክንደክም፣ ክንመሃርን ክንውደብን መድረኻዊ ሓላፍነት ዝጠልቦ ከቢድ ዕማም ምዃኑ ኣገንዚቡ። እገዳ ይለዓል እምበር፣ እቲ ስትራተጂያዊ ኣገዳስነት ናይ ኤርትራ ኣብ ቦትኡ ዝጸንሐን ዘሎን ንዘለኣለም ዝቕጽልን ስለ ዝኾነ፣ እቲ ፖለቲካዊ ምትሕልላኽን ቁርቁስ ሓያላን ሓይልታትን ኣብዚ ከባብን ሰብን ረብሓታትን ክሳብ ዘሎ ዝቕጽል እዩ። ቀንዲ ክንዲ ዝኾነ ድማ፣ በቲ ሕጂ ተረኪቡ ዘሎ ናይ ሰላም ኣንፈት ከይተዛነና፣ እኳ ደኣ ነዚ ተረኺቡ ዘሎ ሃዋሁ ከም መንጠሪ ባይታ ተጠቒምና፣ ብዝለዓለ ደረጃ ክንሰርሕ፣ ክንደክም፣ ክንመሃርን ክንውደብን መድረኻዊ ሓላፍነትና ዝጠልቦ ከቢድ ዕማም ይገብሮ። ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተኽለማርያም ብወገኑ፣ እዞም ናይ ነዊሕ ዓመታት ተመክሮ ስራሕ ዘለዎም ኣባላት ኣገዳስነቱ ተራእዩ እዋናዊ ስነ ፍልጠታዊ ትምህርቲ ከም ዝተዋህቦም ብምሕባር፣ ድምር ፍልጠቶምን ተመክሮኦምን ናብ ግብራዊ ስራሕ ክትርጎም ልዑል ትጽቢት ከም ዝግበረሎም ሓቢሩ። መንግስቲ ኤርትራ ገዚፍ ወጻኢታት ብምግባር፣ ዓቕሚ ሓይሊ ባሕሪ ኣብ ምሕያል፣ ኣብ ዓይነት ሰቡ፣ ኣጽዋሩ፣ ወርክሾፓቱ ብዝስጉም መንገዲ ይረባረብ ኣሎ። ኣብ ከባቢና ዘሎ ኩነታት ካብ ጫፍ ሶማል ጀሚርካ፣ ብሱዳን ሓሊፍካ፣ ከባቢ ግብጺ ኣብ ግምት ኣእቲኻ፣ ስዑድያን ምስአን ዝዳወባ ሃገራትን ሰላም እንተደይሃልዩ፣ ኤርትራ ክትቀስን እያ ኢልካ ሕሰብ ስለ ዘይኮነ፣ ነዚ ዘወሃህድ ካብ 2020 ክሳብ 2030 ዝኸይድ ሮድማፕ ተዳልዩ ድሮ ኣብ ስራሕ ተኣታትዩ ኣሎ። ካብዚኦም ቀዳምነት ናይ ቀዳምነታት ተሰሪዖም ኣብ ዝቕጽሉ ክልተ ሰለስተ ዓመታት ውጽኢቶም ኣብ ባይታ ክንርእዮም ኢና። ኣዛዚ ማእከል ስልጠና ሓይሊ ባሕሪ ኤርትራ ካፒቴን ኤፍሬም ተስፋይ፣ እቲ ስልጠና ብቐንዱ ወተሃደራዊ ብቕዓትን ድልውነትን ኣባላት ሓይሊ ባሕሪ ኤርትራ ንምብራኽን ኣብ መንጎ ኣባላት ተመክሮ ናይ ምልዋጥ ባይታ ንምፍጣርን ዝዓለመ ምንባሩ ብምግላጽ፣ ብግቡእ ሸቶኡ ከም ዝወቕዐ ኣብሪሁ። ሰልጠንቲ ምስ ኤሪና ኣብ ዘካየድዎ ቃለ መሕትት፣ እቲ ስልጠና ኣዝዩ ኣገዳስን እዋናውን ከም ዝነበረ ብምሕባር፣ ዝወሰድዎ ትምህርትን ዝደለብዎ ተመክሮን ኣብ ግብራዊ ስራሕ ንምትርጓም ዘለዎም ድልውነት ገሊጻ። እሊ ተእሂል እለ አነ ምነ በዲር ለዐልኮ ዲቡ በለመድ እሸጊ ለዐልኮ፣ ያኒ፣ አደ ሄነ ብዕልምየን ሰበት፣ ያኒ፣ ወሰኮ ዲቡ፣ እግልየ አበ ነፍዐት ቡ። አነ ምስለ ሽቅልየ አደሊ ሰኒ እግል ስቴኒ እቀድር፣ ያኒ። ሕጂ ዝመጻ ዘለዋ መራኽብ ኩለን ተሪእነየን፣ ኤሌክትሮኒካዊ መሳርሒን ዘለዎ ዝዓጠቃ እየን። ኣብዚ ሕጂ ሰዓት በጺሕና ዘለዋ። ኣብቲ ቀድም ግን ማንዋል እዩ ነይሩ። ስለዚ ሕጂ ነቲ ዝነበረና ተመክሮ ፍልጠት ምስ ወሰኽናሉ ኸኣ ኣዝዩ ዓቢ ተመክሮ ኮይኑ። ዓቕሚ ናይ ኣሰልጠንትናን ብጣዕሚ ዝነኣድ እዩ ክብሎም ይኽእል ማለት እዩ። ኣዝዮም መንእሰያት እዮም እቶም ዝመሃሩና ማለት እዩ። እቲ ምስ ዕድሚኦም ክትሪኦ ከለኻ እቲ መሓላሊፎምና ዘሎ ፍልጠት፣ ንዓና ብቑዕ እየ ክብሎ ዝኽእል። እቲ ናይ ቅድሚ ሕጂ ዝጸንሓና፣ መሊሱ ዝውድን፣ ንዕኡ ዝውድኖ፣ ንዕኡ ናብ ግቡእ መኣዝኑ ዘስተኻኽሎ፣ ንባዕልኻ ከም ሰብ፣ ከም ባሕረኛ ንነብስኻ ኣሚንካ ክትሰርሕ እንተ ኾንካ ኸኣ፣ እዚ ናይ ሕጂ ስልጠና ጥራሕ እዩ ናብቲ ግቡእ ናይ ሓደ ባሕረኛ ዝበሃል መስመር ኣእትዩኒ ኢለ ዝኣምነሉ ማለት እዩ። ሕጂ እቲ ኩሉ ካሪክለምና ብእንግሊሽ እዩ። እዚ ግን ብቋንቋ ኣደይ ተዋህብ ዘሎ። ስለዚ ነቲ ኣብ ቋንቋ እንግሊሽ ዝነበረ ንዕኡ ጸሚቑካ ኣብ ትግርኛ ገምጢልካ ናይ ምምሃር ስራሕ እዩ ነይሩ። ኣብቲ ናይ መመረቕታ ስነ ስርዓት ሚኒስተራት፣ ኣዘዝቲ ሰራዊት፣ መራሕቲ ሃይማኖትን ካልኦት ዕዱማት ኣጋይሽን ተረኺቦም ነይሮም። ህዝቢ ኤርትራ ካብ መሃይምነት ንኽገላገል መንግስቲ ብዝለዓለ ክሰርሓሉ ከም ዝጸንሐን ዘሎን ይፍለጥ። ኣብዚ እዋን መጠን መሃይምነት ናብ 20 ሚእታዊት ወሪዱ ከም ዘሎን ካብ ዘለዎ ንታሕቲ ንምውራዱ ክስራሕ ምዃኑን ሚኒስትሪ ትምህርቲ ሓቢሩ። ንዝተዳለወ ጸብጻብ ሊድያ ተኽለማርያም። ኣብ ኤርትራ ኣብዚ እዋን እዚ መጠን መሃይምነት ትሕቲ 20 ሚእታዊት ከም ዝግመት ሚኒስትሪ ትምህርቲ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት ኣብ ዘውጽኦ መግለጺ ሓቢሩ። እቲ ምጥፋእ መሃይምነትን ሕብረ ቋንቋታትን ብዝብል ቴማ ዝወጸ መግለጺ፣ ኣብ ሃገርና ዕዮ ምጥፋእ መሃይምነት ካብ ነዊሕ እዋን ኣትሒዙ ኣድህቦ ረኺቡ ዝተሰርሓሉን ዘተባብዕ ውጽኢት ዝተረኽቦን ምዃኑ ብምጥቃስ፣ ኣብ እዋን ብረታዊ ቃልሲ ዝተኻየደ መደባት ትምህርቲ ንዓበይቲ፣ ኣብቲ ድሕሪ ናጽነት ዝካየድ ዘሎ መደብ ከም ኣገዳሲ ተመክሮን መወከስን ብግቡእ ይስራሓሉ ከም ዘሎ ገሊጹ። ኣብ ኤርትራ ዘሎ ኣቕርቦት ትምህርቲ ብቋንቋ ኣደ ኣብ መባእታ ደረጃ ንቖልዑን መደብ ምጥፋእ መሃይምነት ንዓበይትን ብኣብነት ዝግለጽ ምዃኑ ዝጠቐሰ እቲ መግለጺ፣ ኣብ ዓመተ 2002 ብዩኔስኮ ምሽላማ መርኣያ ናይዚ ምዃኑን ንዝተገብረ ጻዕሪ ኣፍልጦ ከም ዝህብን ኣነጺሩ። ብዘይካዚ ኣብ ዓበይቲ ዘተኮረ መደባት ምጥፋእ መሃይምነት ብዝተፈላለየ ምኽንያት ካብ መኣዲ ትምህርቲ ርሒቖም ንዝጸንሑ ኣብ ክሊ ዕድመ 9 ክሳብ 14 ዝርከቡ ቆልዑ ተጠቀምቲ ንክኾኑ ኣብ 2007 ዝተበገሰ መደብ ኣብ ኣርባዕተ ዞባታት ተኣታትዩ ብጽቡቕ ይስጉም ከም ዘሎ፣ ሓያሎ ቆልዑ ድማ ነዚ ዕድል እዚ ብግቡእ ተጠቒሞም ክሳብ ኮሌጃት ከም ዝበጽሑ ኣብሪሁ። ካብ 2018 ክሳብ 2022 ኣብ ዝቕጽል ናይ 5 ዓመት ውጥን ትምህርቲ ተነጺሩ ከም ዘሎ፣ መጠን መሃይምነት ብደረጃ ሃገር ናብ 10 ሚእታዊት ንምውራድን ኣብ መንጎ ክልቲኡ ጾታ ዘሎ ጋግ ናብ ትሕቲ 10 ሚእታዊት ንምንካይን ምስራሕ ከም ዝኾነ እቲ መግለጺ ብተወሳኺ ኣፍሊጡ። ኣብ መወዳእታ፣ ኣብዚ ኣቲናዮ ዘለና ሓድሽ መድረኽ ዝፍጠር ዕድላትን ተኽእሎታትን ተጠቒምና ንዝበለጸ ውጽኢት መብጽዓና ከነሕድስ፣ ኩለን ምምሕዳራት ድማ ኣብ ምክትታልን ምውሃድን መደባት ዝከኣለን ክጽዕታ ሚኒስትሪ ትምህርቲ ጸዊዑ። 8 መስከረም ኣህጉራዊ መዓልቲ ምጥፋእ መሃይምነት ኣብ ሃገርና ንመበል 18 ግዜ፣ ብዓለም ደረጃ ድማ ንመበል 54 ግዜ እያ ትዝከር ዘላ። ይቕሬታ፣ ነመስግነካ ዮናስ ኣብርሃም። ኣብ ንኡስ ዞባ ዱባሩባ 20 ዓድታት ተጠቀምቲ ናይ 24 ሰዓታት ኣገልግሎት ኤሌክትሪሲቲ ኮይነን። ብመሰረት ዝተረኽበ ሓበሬታ ኣብ 82 ዓድታት ንኡስ ዞባ ኣገልግሎት ኤሌክትሪሲቲ ንምትእትታው መንግስቲ ብዝገብሮ ዘሎ ጻዕሪ 14 ዓድታት ኣቐዲሙ መስመር ተዘርጊሑለን ኣገልግሎት ክረኽባ ዝጸንሓ ክኾና እንከለዋ፣ ኣብዚ ዓመት እዚ ድማ ን20 ዓድታት መስመር ተዘርጊሑለን ድሮ ተጠቀምቲ ኮይነን ኣለዋ። ብዘይከአን ልዕሊ 40 ዓድታት ኣብ ቀረባ ግዜ ተጠቀምቲ ናይዚ ኣገልግሎት ክኾና እቲ መደብ ይስርሓሉ ኣሎ። ካብቶም መስመር ዝሓተቱ ድሮ 245 ቆጻሪት ክኣትዎም እንከሎ፣ እቶም ካልኦት ድማ ኣብ መስርሕ ከም ዘለዉ ክፍለጥ ተኻኢሉ ኣሎ። ተጠቀምቲ ዝኾኑ ነበርቲ ዓዲ ሎጎ ብወገኖም፣ ምእታው ኣገልግሎት ኤሌክትሪሲቲ ኣብ ዓዶም ኣብ መነባብሮኦም ብሓፈሻ ንተምሃሮ ደቆም ድማ ብፍላይ መስተርሆት ዝፈጥር ከም ዝኾነ ገሊጾም። ዓመታዊ ኣብ ኣስመራ ኣብ ዝቃናዕ ሃገራዊ ፈስቲቫል ኤርትራ ንዞባ ጋሽ ባርካ ብምውካል ዝሳተፉ ኮሚተታት ንዕቑር ባህላዊ ሃብትን ብዙሕነትን እቲ ዞባ ዘንጸባርቕን ውጽኢት ዘመዝግብን ንክኸውን ናይ ኣሰራርሓ ምትዕርራይ ክግበር ብ6 መስከረም ኣብ ከተማ ባረንቱ ዝተገብረ ገምጋም መዘኻኸሪ ቀሪቡ። ኣቦ ወንበር ሽማግለ በዓላት እቲ ዞባ ኣቶ እድሪስ ሳልሕ ጸብጻብ ኩለን ኮሚተታት ፈስቲቫል ድሕሪ ምቕራብ፣ እቲ ዞባ ኣብ ውድድራዊ ሸነኹ ከምቲ ዝድለ ውጽኢት እኳ እንተዘየመዝገበ፣ ብመንጽር ዕላማታት ፈስቲቫል ግን ንብዙሕነትን ሃገራዊ ውህደትን ዘንጸባረቑ ንበጻሕቲ ዘዕገቡ ትልሂታት፣ ወግዕታትን ያታታትን ብምቕራብ ንቕንያት ፈስቲቫል ዘማሞቐ ምርኢታት ከም ዝቐረበ ሓቢሩ። ተሳተፍቲ ድማ ቅድሚ ብርክት ዝበለ ዓመታት ዞባ ጋሽ ባርካ ተወዳዳሪ ጥራሕ ዘይኮነ ብተኸታታሊ ጎብለል ምንባሩ ሰነዳቱ ከም ዘመልከቱ ብምዝካር፣ ኣብዚ ግዜ እዚ ግን ኣብ ኩሉ ዓውድታት ተወዳዳርነቱ ስለ ዝደኸመ ነቲ ጸገማት ብዕምቆት ብምፍታሽ መሰረታዊ ጽገና ክግበር ተማሕጺኖም። ያታዊ ጉጅለ ባህሊ ርኡይ ጉድለት ስለ ዘለዋ ዳግም ክትክለስ፣ ኣቃውማ ሽማግለ በዓላት ክመዓራረ፣ ሞያዊ ብቕዓትን ፍልጠትን ዘለዎም ክኢላታት ባህልን ስነ ጥበብን ኣበርክቶኦም ከሐይሉ፣ ዞባ ጋሽ ባርካ ምስ ዘለዎ ስፍሓት ብዙሕነት ብሄራትን ያታታትን ግምት ዝገበረ ባጀት ክስለዓሉን ኣብ ያታዊ ባህልን ሙዚቃን ዝሳተፉ ኣባላት እኹል ናይ ልምምድ ግዜ ክወሃቦምን ድማ ተላብዮም። ኣባል ክፍለ ሰራዊት 59 ገዲም ተጋዳላይ ተለንተ ኣብርሃም ተኽለ ተስፋዝጊ ብሃንደበታዊ ሕማም ሎሚ 7 መስከረም ተሰዊኡ። ኣብ ወርሒ ለካቲት 1975 ናብ መሳርዕ ህዝባዊ ሓይልታት ዝተሰለፈ ተለንተ ኣብርሃም ካብ ደረጃ ተራ ተዋጋኢ ሰራዊት ኣብ ክፍሊ ሕርሻ ስታፍ ቁጠባ ቦጦሎኒ ከም ስታፍ ኤምዳድ ቦጦሎኒ ድሕሪ ናጽነት ድማ መጀመርታ ከም ሓላፊ ጸጥታ ዞባ ማእከል ቀጺሉ ክሳብ ዕለተ መስዋእቱ ኣብ ክፍሊ ጸጥታ ከም ኣዛዚ መደበር ንሃገሩን ብተወፋይነት ዘገልገለ ሓርበኛ እዩ። ተለንተ ኣብርሃም ተኽለ በዓል ሓዳር ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 8 መስከረም ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ተለንተ ኣብርሃም ተኽለ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። ኣባል ስታፍ ምምሕዳር ሚኒስትሪ ምክልኻል ገዲም ተጋዳላይ ሚኪኤለ ተኽለ ገርግሽ ዛሩጥ ብዝሓደሮ ሕማም ኣብ መበል 75 ዓመት ዕድሚኡ ብ7 መስከረም 2019 ተሰዊኡ። ኣብ ወርሒ ጥቅምቲ 1974 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሚኪኤል ተኽለ ገርግሽ ካብ 1975 ክሳብ 1991 ኣብ ክፍሊ ኢደ ስርሓትን ክፍሊ መጓዓዝያን ህዝባዊ ግንባር ሓርነት ኤርትራ ብዝተፈላለየ ሞያን ሓላፍነትን ኣገልጊሉ። ድሕሪ ናጽነት ድማ ካብ 1992 ክሳብ 2006 ኣብ ሚኒስትሪ ጸዓትን ማዕድንን በዓል መዚ ኤሌክትሪክ ኤርትራ ከም ሓላፊ መጓዓዝያ ኮይኑ ድሕሪ ምስራሕ ካብ 2006 ክሳብ ዕለተ መስዋእቱ ኣብ ስታፍ ምምሕዳር ሚኒስትሪ ምክልኻል ኤርትራ ንሃገሩን ንህዝቡን ብልዑል ተወፋይነት ከገልግል ጸኒሑ። ገዲም ተጋዳላይ ሚኪኤል ተኽለ ገርግሽ ተመልሶ ዛሩጥ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሰንበት 8 መስከረም ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ኤርትራ ብመስዋእቲ ገዲም ተጋዳላይ ሚኪኤል ተኽለ ገርግሽ ተመልሶ ዛሩጥ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱ፣ ፈተውቱን መቕርቡን ጽንዓት ይሃብኩም ይብል። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ደጊመ ምክትታልኩም ክትቅጽሉ ብኽብሪ ይዕድም። ኢራን ልዕሊ 20 ሚእታዊት ምምዕባል ዩራንየም ንምክያድ ዘኽእል ዓቕሚ ኣጥርያ ከም ዘላን ኣብ ልዕሊ እቲ ኣብ 2015 ንኒውክሌሳዊ መደባታ ዝምልከት ምስ ሓያላን ሃገራት ዝበጽሐቶ ስምምዕ ተወሳኺ ጥሕሰት ክትገብር ምዃናን ብ7 መስከረም ኣፍሊጣ። ኣፈኛ ወኪል ኒውክሊየር ኢራን ኣብ ዝሃቦ ጋዜጣዊ መግለጺ፣ በቲ ምስ ሓያላን ሃገራት ዝተበጽሐ ስምምዕ መሰረት ኣብ ናይ ምርምርን ምምዕባልን ኒውክሌሳዊ ዓቕሚ ተነቢሩ ዝጸንሐ ማሕንቆታት ክንጥሕሶ ጀሚርና ኣሎና ክብል ብምግላጽ፣ ቅልጡፍ ዝኾነ ምምዕባል ዩራንየም ንምክያድ ዘኽእል መሳርሒታት ኣማዕቢሉ ንስራሕ ድልው ኮይኑ ምህላው ኣረዲኡ። እንተኾነ ግን እቲ ኣፈኛ ኣብ መግለጺኡ፣ ኣብቲ ስምምዕ ዝኸተማ ሃገራት ኤውሮጳ ተግባራውነቱ ንምርግጋጽ ዝኣክል ስጉምቲ ምስ ዝወስዳ፣ ኢራን ኣካይዳቶ ዘላ ጥሕሰት ዝተበጽሐ ስምምዕ ከም ተቋርጾን በቲ ስምምዕ ተማእዚዛ ከም ትኸይድን ሓቢሩ። ብመሰረት እቲ ኣብ መንጎ ኢራንን ኣሜሪካ፣ ፈረንሳ፣ ጀርመን፣ ኢጣልያ፣ ብሪጣንያ፣ ቻይናን ሩስያን ዝተበጽሐ ስምምዕ፣ ኢራን ዘለዋ ኒውክሌሳዊ መደባት ከተቋርጾ፣ ኣምሳይኡ ድማ ኣብ ልዕሊኣ ጸኒዑ ዝነበረ እገዳታት ክለዓል ዝብል እኳ እንተነበረ፣ ኣብ ወርሒ ግንቦት ናይ 2018 ኣሜሪካ ካብቲ ስምምዕ ብምውጻእ ተላዒሉ ዝነበረን ሓድሽን እገዳታት ኣብ ልዕሊ ኢራን ብምጽናዓ፣ እቲ ስምምዕ ኣብ ሓደጋ ወዲቑ ከም ዝርከብ ይፍለጥ። ፈረንሳ፣ ጀርመንን ብሪጣንያን ነቲ ስምምዕ ንምድሓንን ንእገዳታት ኣሜሪካ ኣብ ልዕሊ ኢራን ዘለዎ ሳዕቤናት ንምክልኻልን ምስ ኢራን ናይ በደላ ንግዳዊ ልውውጥ ንምክያድ ተሰማሚዐን እኳ እንተለዋ፣ እንተኾነ ግን ዛጊት ዝኾነ ዝጭበጥ ስጉምቲ ከም ዘይወሰዳ ዘለዋ እያ ትሕብር። ኢራን ዘለዋ ኒውክሌሳዊ መደባት ጠቕሊላ ከተቋርጽ፣ እተካይዶ ዘላ ምምዕባል ባሊስቲካዊ ሚሳይል ደው ከተብሎን ኣብ ዞባ ማእከላይ ምብራቕ ትኽተሎ ዘላ ኣዕናዊ ፖሊሲታት ከተቋርጾን እዩ ምምሕዳር ፕሬዚደንት ትራምፕ ዝጠልብ ዘሎ። ብመሰረት ስምምዕ ኒውክሌሳዊ መደባት ኢራን፣ እታ ሃገር ንምርግጋጽ ቀረብ ጸዓት ንሲቪላዊ መዓላ እኹል ምዃኑ ዝግለጽ ናይ 3.67 ሚእታዊት ምምዕባል ዩራንየም ከተካይድ ጥራይ እዩ ዝፍቀደላ። ጫካታት ኣማዞን ዝርከበን ሸውዓተ ሃገራት ደቡብ ኣሜሪካ ነቲ ኣብ ዓለም ዝዓበየ ትሮፒካዊ ጫካታት ንምዕቃብ ተሰማሚዐን። እቲ ብ6 መስከረም ዝተበጽሐ ስምምዕ ፕሬዚደንታት ኮሎምቢያ፣ ቦሊቪያ፣ ኤኳዶርን ፔሩን ከምኡውን ሚኒስተር ጉዳያት ወጻኢ ብራዚል፣ ምኽትል ፕሬዚደንት ሱሪናምን ሚኒስተር ባህርያዊ ጸጋታት ጉያናን ኣብ ዝተሳተፍዎ ናይ ሓደ መዓልታዊ ዋዕላ እዩ ተበጺሑ። ነቲ ኣብ ከተማ ሌቲሲያ ኮሎምቢያ ዝተኻየደ ዋዕላ ፕሬዚደንት ብራዚል ጁየር ቦልሶናሮ ብመንገዲ ተንቀሳቓሲ ስእሊ ማሕበራዊ መራኸቢታት ከም ዝተሳተፉ እውን ተገሊጹ። እቶም መራሕቲ ሃገራትን ላዕለዎት ሰብ መዝን ኣብቲ ዝተበጽሐ ስምምዕ ከቲሞም። ፕሬዚደንት ኮሎምቢያ ኢቫን ዶኩ ኣብ ዘስምዖ መደረ፣ እቲ ስምምዕ ኣብ ዕቃበ ናይቲ ባህርያዊ ጸጋታት ዓቢ ኣስተዋጽኦ ከም ዝህልዎ እዩ ዝቃላሕ ዘሎ። እተን ኣብቲ ስምምዕ ዝኸተማ ሃገራት ኣብ ዝመጽእ ወርሒ ታሕሳስ ኣብ ዝቃናዕ ኣህጉራዊ ዋዕላ ክሊማ ሕቡራት ሃገራት ተራኺቦም ተወሳኺ ዘተ ከካይዱ ምዃኖም ገሊጾም ኣለዉ። እተን ሃገራት ባህርያዊ ሓደጋ ናይ ምክትታል መርበብ ብምፍጣር ዓብዪ ሃንደበታዊ ሓደጋ ንምክልኻል ዘኽእል ምውህሃድ ክህሉ፣ ናይ ምግራብ ተበግሶታት ክተባባዕ፣ ብርሰት ጫካ ንምክትታል ብሳትላይት ዝተደገፈ ምክትታል ክካየድ፣ ንቕሓት ሕብረተሰብ ዘዕቢ ጎስጓሳዊ ንጥፈታት ክዓዝዝ፣ ከምኡውን ተሳታፍነት ደቂ ሰባት ኣብ ዘላቒ ምዕባለ እቲ ጫካታት ክሕይል ተሰማሚዐን ኣለዋ። እተን ሃገራት ብዘይካዚ ዘይሕጋዊ ዕደናን ምቑራጽ ኣግራብን ንምቁጽጻር ዘኽእል ሓበሬታ ክለዋወጣ ተረዳዲአን። ኣብዚ እዋን ኣብ ብራዚልን ቦሊቪያን ኣብ ዝርከብ ጫካታት ኣማዞን ተኸሲቱ ዘሎ ባርዕ መሮር ብዓሰርታት ኣሽሓት ሄክታራት ሃሚኹ ከም ዘሎ ዝፍለጥ ኮይኑ፣ እዚ ድማ ሃገራት እቲ ዞባ ነቲ ጫካታት ንምዕቃብ ተበግሶ ክወስዳ ከም ዘገደደን ይገልጹ። ልዕሊ 60 ሚእታዊት ካብ ጠቕላላ ስፍሓት ጫካታት ኣማዞን ኣብ ብራዚል ከም ዝርከብ ዝሕብሩ ጸብጻባት፣ ኣብዚ ዓመት እዚ ኣብቲ ጫካታት ዝተኸስተ ባርዕ መሮር ብ83 ሚእታዊት ዛይዱ ከም ዘሎ የነጽሩ። ኣብ ጫካታት ኣማዞን ኣባላት ልዕሊ 500 ደቀባት ዓሌታት ዝኾኑ ልዕሊ 1 ሚልዮን ሰባት ይነብሩ። ሜክሲኮ ብዝወሰደቶ ተሪር ስጉምቲ፣ ካብ ወርሒ ግንቦት ክሳብ ወርሒ ነሓሰ ናይዚ ዓመት ኣብ ዝነበረ ግዜ፣ ቁጽሪ ብዘይሕጋዊ ኣገባብ ናብ ሕቡራት መንግስታት ኣሜሪካ ዝኣትዉ ስደተኛታት ብ56 ሚእታዊት ከም ዝጎደለ ሚኒስተር ጉዳያት ወጻኢ እታ ሃገር ኣፍሊጡ። በዚ ድማ ሜክሲኮ ዋሕዚ ዘይሕጋዊ ስደተኛታት ንምቁጽጻር ስጉምቲ ምስ ዘይትወስድ፣ ኣብ ልዕሊ ናብ ኣሜሪካ ዝግበር እታው ንብረታ ቀረጽ እታው ክጸንዕ ምዃኑ ምምሕዳር ፕሬዚደንት ትራምፕ ሂብዎ ዝጸንሐ መጠንቀቕታ ከልዕሎ ትጽቢት ከም ዝግበር ሚኒስተር ማርሴሎ ኤብራርድ ሓቢሩ። መንግስቲ ሜክሲኮ ምስ ኣሜሪካን ሃገራት ማእከላይን ደቡብን ኣሜሪካ ኣብ ዘራኽብ ዶባት ልዕሊ 25,000 ኣባላት ሰራዊት ብምውፋርን ኣብ ልዕሊ ጉጅለታት ንግዲ ደቂ ኣዳምን ኣስገርትን ተሪር ስጉምቲ ብምውሳድን ዋሕዚ ዘይሕጋውያን ስደተኛታት ንምቁጽጻር ልዑል ጻዕሪ ክካየድ ምጽንሑ እዩ ሚኒስተር ኤብራርድ ኣፍሊጡ። ክልቲአን ሃገራት ኣብ ዝሓለፈ ወርሒ ሰነ ነቲ ጉዳይ ኣመልኪተን ኣብ ዘካየድኦ ዘተ፣ መንግስቲ ሜክሲኮ ብመንገዲ እቲ ምስ ኣሜሪካ ዘራኽብ ዶባት ንዝካየድ ዋሕዚ ዘይሕጋውያን ስደተኛታት ንምቁጽጻር ናይ 90 መዓልታት ገደብ እዩ ብምምሕዳር ፕሬዚደንት ትራምፕ ተዋሂብዎ ጸኒሑ። ብመሰረት ጸብጻባት ኣሃዱታት ሓለዋ ዶባት ኣሜሪካ፣ ኣብ ዝሓለፈ ወርሒ ነሓሰ ጥራይ ኣስታት 51,000 ብዘይሕጋዊ ኣገባብ ናብታ ሃገር ክኣትዉ ዝፈተኑ ስደተኛታት ኣብ ትሕቲ ቀይዲ ከም ዘእተዉ ይግለጽ። ምምሕዳር ፕሬዚደንት ትራምፕ ሜክሲኮ ንዝወሰደቶ ስጉምቲ ዝንእድን ዝድግፍን መግለጺታት እኳ ከውጽእ እንተጸንሐ፣ ነቲ መጠንቀቕታ ግን ኣብዚ እዋን ከልዕሎ ዘሎ ተኽእሎታት ትሑት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ሩስያን ዩክሬንን ነዊሕ ትጽቢት ዝተገብረሉ ምልውዋጥ እሱራት ብ7 መስከረም ከም ዘካየዳ ተገሊጹ። እቲ ምልውዋጥ እሱራት ብመራሕቲ ክልቲአን ሃገራት ዘይተርፍ ምዃኑ እኳ ክግለጽ እንተጸንሐ፣ ኣብ ስምምዕ ንምብጻሕ ዝተኻየደ ዝርርብ ግዜ ብምምጣጡ ግን ተግባራውነቱ ኣጠራጣሪ ኮይኑ ምጽንሑ ይሕበር። ሩስያ ብምጥሓስ ክሊ ማያታ ብምኽሳስ ኣብ ትሕቲ ቀይዲ ኣእትያቶም ዝጸንሐት 24 ኣባላት ሓይሊ ባሕሪ ዩክሬንን ኣብ ምብራቓዊ ሸነኽ ዩክሬን ዕጥቃዊ ቃልሲ ናይ ዘካይዱ ዘለዉ ዕጡቓት ሓይልታት ኣዛዚ ነበርን ድማ ገለ ካብቶም ምልውዋጥ ዝካየደሎም ዘሎ እሱራት ምዃኖም ይግለጽ። እቲ ስምምዕ ኣብ ቀራና መንገዲ ንዝርከብ ዝምድና ክልቲአን ሃገራት ንምምሕያሽን ኣብ ስምምዕ ክበጽሓ ንኽካየድ ዝድለ ዲፕሎማስያዊ ዝርርብ ዳግማይ ንምብርባርን ልዑል ደገፍ ከም ዘለዎ እዩ ዝግለጽ። ኣብዚ ዓመት ኣብ ስልጣን ዝመጸ ፕሬዚደንት ዩክሬን ቮሎዲሚር ዜሌንስኪ፣ ተግባራውነት ናይቲ ኣብ 2015 ዝተበጽሐ ስምምዕ ምቁራጽ ተኹስን ተጻባኢ ስጉምትታትን ንምርግጋጽ ከም ዝሰርሕ እዩ ተመባጺዑ ዘሎ። በቲ ኣብ 2014 ዝተበገሰ ዕጥቃዊ ግጭት ብውሕዱ 13,000 ሰባት ከም ዝተቐትሉን ብዓሰርታት ኣሽሓት ዝቑጸሩ ካብ ቤት ንብረቶም ከም ዝተመዛበሉን ይግለጽ። ህንዲ ኣብ ወርሒ ብምዕላብ ጠፈራዊ ምርምር ንምክያድ ዝለኣኸታ ቻንድርያን 2 ዝተሰምየት ብውሽጣዊ ዓቕማ ዘማዕበለታ መንኮርኮር ምስ መቆጻጸሪ ማእከል ጠፈራዊ ምርምር ህንዲ ዝነበራ ርክብ ብምቁራጽ ከም ዝተሰወረት ተሓቢሩ። እታ መንኮርኮር ኣብ መሬት ብዝርከቡ ክኢላታት ተሓጊዛ ሎሚ 7 መስከረም ኣብ ደቡባዊ ዋልታ ወርሒ ክትዓልብ ከም ኣብ ዝፈተነትሉ እያ ዝነበራ ርክብ ብምቁራጽ ተጋጭያ ወዲቓ ክትኸውን ከም ትኽእል ዝግለጽ ዘሎ። ላዕለዋይ ሓላፊ ሃገራዊ ማእከል ጠፈራዊ ምርምር ህንዲ ዘሎ ሓበሬታ ምርመራታት ይካየደሉ ከም ዘሎ ካብ ምግላጽ ሓሊፉ ዝሃቦ ተወሳኺ ሓበሬታ የልቦን። እታ መንኮርኮር ኣብ ዙርያ ወርሒ ዕዉት ዝኾነ ጠፈራዊ ምርምር ከተካይድ ምጽንሓ ዝገለጹ ክኢላታት እቲ ዓውዲ፣ ኣብቲ ማይ ክህልዎ ከም ዝኽእል ዝግመት ክፋል ወርሒ ንምዕላብ ኣብ ዝተቓረበትሉ እቲ ሓደጋ ከም ዘጋጠማ ኣረዲኦም። ነቲ ናይ ምዕላብ መስርሕ እታ መንኮርኮር ብቐጥታ ዝተኸታተሎ ቀዳማይ ሚኒስተር ህንዲ ናሬንድራ ሞዲ ብወገኑ ኣብ ዝሃቦ መግለጺ፣ ዕዉት ዝኾነ ምዕላብ መንኮርኮር ንምክያድ ዝተገብረ ፈተነ እኳ እንተፈሸለ፣ ከም ኣብ ህይወት ዘሎ ማሕለኻታት ከም ዝርእዮ ብምግላጽ፣ ተጠርዩ ዘሎ ዓቕምን ብቕዓትን ኣዝዩ ዝነኣድ ምዃኑ ሓቢሩ። ዛጊት ኣሜሪካ፣ ሩስያን ቻይናን ጥራይ እየን መንኮርኮር ኣብ ጠፈር ብምዕላብ ዕዉት ጠፈራዊ ምርምር ከካይዳ በቒዐን ዘለዋ። እስራኤል ብተመሳሳሊ ኣብ ዝሓለፈ ወርሒ ሚያዝያ መንኮርኮር ንምዕላብ ዘካየደቶ ፈተነ ክዕወት ከም ዘይከኣለ ድማ ይግለጽ። ኣብ ምብራቓዊ ገማግም ኣውስትራልያ ብዝተኸስተ ሓደጋ ባርዕ መሮር ኣብ ልዕሊ ንዋትን ኣከባብን ብቐሊል ዘይግመት ዕንወት ከም ዘውረደን ምምዝባል ዜጋታት ከም ዘስዓበን ተሓቢሩ። በቲ ባርዕ ዛጊት 21 ኣባይቲ ከም ዝተሃሞኸ ዝሓበሩ ሰብ መዚ መጥፋእቲ ሓዊ ኣውስትራልያ፣ ብዘሎ ደረቕን ብርቱዕን ንፋስ ናብ ሰፊሕ ከባቢታት ልሒሙ ምህላዉ ኣረዲኦም። ኣብ ግዝኣታት ኩዊንስላንድን ኒው ሳውዝ ዌልስን ልዕሊ 100 ዝተፈላለየ ዓቐን ዘለዎ ሓደጋታት ባርዕ መሮር ተኸሲቱ ከም ዘሎ ዝገለጹ እቶም ሰብ መዚ፣ ኣብ ትሕቲ ቁጽጽር ንምውዓሉ ሓያል ጻዕሪ ይካየድ ከም ዘሎ ሓቢሮም። ዝበዝሐ ካብቲ ሓደጋታት ናብ ህዝቢ ብብዝሒ ዝርከቦ ከባቢታት ገጹ ይጽጋዕ ብምህላዉ ድማ ናይ መጠንቀቕታ ኣዋጃት መጺኡ ከም ምህላዉ ገሊጾም። እቲ ብርቱዕን ደረቕን ንፋስ ኣብ ሓጺር እዋን ክቕየር ዘሎ ተኽእሎታት ትሑት ብምዃኑ ድማ እቲ ባርዕ ዘውርዶ ዕንወት ብኡ መጠን ክዛይድ ከም ዝኽእል እዩ ዝግለጽ ዘሎ። ዝኸበርኩም ተኸታተልቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ብሩኽ ምሸት። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኤርትራዊ ተቐዳዳማይ ደቡብ ኣፍሪቃዊት ክለብ ዳይመንሽን ዳታ ኣማኑኤል ገብረ እግዚኣብሔር ዝሳተፎ ዘሎ ቮልታ ስፓኛ ትማሊ ዓርቢ ቀጺሉ ነይሩ። ዝተረኽበ ውጽኢቱ ይስዕብ። ናይ ትማሊ መድረኽ ተቐዳደምቲ ካብ ቢልባኦ ተበጊሱ ኣብ ሎስ ማኮስ ሞኑሜንቶ ቫካ ፓሴጋ ኣብ ዝተዛዘመት 166.4 ኪሎ ሜተር ዝነበራ ውድድር እዮም ተጸሚዶም። እዛ መድረኽ ሓያለ በበይኑ ደረጃታት ዝነበሩ ዓቐበታት ብምእንጋዳ ንደናጉ ተቐዳደምቲ ፈቲና እያ። መራሒ ናይ ሎሚ ዓመት ውድድር ዘሎ ፕሪሞዝ ሮጅሊጅ ምስ ወዲ ሃገሩ ተቐዳዳማይ ክለብ UAE ኤሚሬትስ ታዴች ፓቻካር ብምዃን ኣብ መወዳእታ ኣብ ዘካየድዎ መጥቃዕቲ ክልቲኦም ኣብ ፍጻመ በጺሖም፣ ታዴች ከኣ ኣቐዲሙ ሕንጻጽ ረጊጹ። ታዴች ንውድድሩ ብ4 ሰዓት 28 ደቂቕ 26 ካልኢትን እዩ ተዓዊትሉ። ሳልሳይ ከኣ ናይ AG2R ላ ሞንዲያለ ፒረ ላቶር እዩ ኮይኑ ንውድድሩ ፈጺሙ። ኤርትራዊ ኣማኑኤል ገብረ እግዚኣብሔር ካብ ዕዉት ናይዛ መድረኽ 3 ደቂቕን 42 ካልኢትን ብምድሓር ንውድድሩ መበል 26 ደረጃ ሒዙ ፈጺምዎ ኣሎ። ንናይ ሎሚ ዓመት ውድድር ሮጅሊጅ ብ49 ሰዓትን 20 ደቂቕን 28 ካልኢትን ዝመርሖ ዘሎ ክኸውን፣ ካልኣይ ኣሌኻንድሮ ቫልቨርደ ካብ መራሒ 2 ደቂቕን 25 ካልኢትን ድሒሩ፣ ሳልሳይ ፓቸካር ታዴች ካብ መራሒ 3 ደቂቕን 1 ካልኢትን ድሒሩ ዝኽተል ዘሎ እዩ። ኤርትራዊ ኣማኑኤል ካብ መራሒ ናይዚ ውድድር 38 ደቂቕን 12 ካልኢትን ድሒሩ ኣብ መበል 26 ተርታ ተሰሪዑ ኣሎ። ኣብ ናይ ነጥቢ ሮጅሊጅ ብ109 ነጥቢ ክመርሕ፣ ኣብ ናይ ብሉጽ መንእሰይ ከኣ ታዴች ሓድሽ መራሒ ብምዃን ንትወሃብ ማልያ ኣብ ዝባኑ ከዕርፋ፣ ኣማኑኤል ኣብዛ ውድድር ሻውዓይ ደረጃ ሒዙ ኣሎ። ኣብ ናይ ዓቐበት ከኣ ኣንገል ማድራዞ ኣንበሳ ዓቐብ ብምዃን ቀላሲ ክኸውን፣ ብጋንታ ከኣ ሞቪስታር ኣብ ቅድሚት ትርከብ ክለብ እያ። ሊግ ዓንሰባ ብተዓዘብቲ ማሚቑ ብድሙቕ ስፖርታዊ ምትህልላኽ ይቕጽል ኣሎ። ብ3 መስከረም ኣብ ዝተገብረ ግጥም ፈለማ ንሜዳ ዝኣተዋ ኣልሂላልን ሓመልማሎን እየን። ኣልሂላል ካብ ኬቨን በረኸት፣ ኣዳል ናስርን ዮናስ ሃይለን ብዝረኸበተን ሸቶታት 3-0 ተዓዊታ። ኣብ ካልኣይ ጸወታ ላሳለ ምስ ኣልነስር ገጢመን። እታ ሎሚ ዓመት ዋንጫ በዓል ናጽነት ዝጨበጠትን ብዙሕ ምምሕያሽ ዘርኣየትን ላሳለ፣ ዑመር ኢድሪስን ሓበን መሓመድን ብዘመዝገብወን ክልተ ሸቶታት 2-0 ተዓዊታ። ረቡዕ 4 መስከረም ኣብ ዝቐጸለ ግጥማት ከኣ ደንደን ንሓጋዝ 2-0 ክስዕራ እንከላ፣ ዓንሰባ ምስ ኣስሙር ተጻዊታ 1-0 ተዓዊታ። ሊግ ዓንሰባ ኣብዚ ቀዳመ ሰንበት ቀጺሉ ክቕኒ እዩ። ኣብ ካልእ ዜናታት ምስ ንሰግር፣ ብራዚላዊ ተጻዋታይ ኩዕሶ እግሪ ነበር ሪቫልዶ ነቲ ኣብዚ እዋን እዚ ኣብ ውድድራት ፕሪምየር ሊግ 50 ሸቶታት ምዝጋብ መሪሕ ኮይኑ ዘሎ ብራዚላዊ ኣጥቃዒ ሊቨርፑል ፈርሚኖ የውሃኑ ገሊጹ። ንሱ ማለት ሪቫልዶ ድማ ኣብ ማንቸስተር ዩናይትድ እንተዝህሉ ከም ናይ ፈርሚኖ 50 ሸቶታት ከመዝግብ ኣይምተጸገመን ኢሉ። ፈርሚኒዮ ኣብ ሊቨርፑል 141 ጸወታታት ድሕሪ ምክያድ እዩ ነዚ ብዝሒ ሸቶታት ከመዝግቦ ዝኸኣለ። ሪቫልዶ ምስ ቤት ፌር ምስ ዝተባህለት መርበብ ሓበሬታ ኣብ ዝገብሮ ቃለ መጠይቕ፣ ሮቤርቶ ፈርሚኒዮ ኣብ ፕሪምየር ሊግ ናይ ፈለማ ብራዚላዊ 50 ሸቶታት ከመዝግብ እንከሎ የውሃን ኣብሎ። እዚ ተጻዋታይ በሊሕ እዩ። ኣብ ናይ ኣህጉራዊ ጸወታ ኩሉ ሳዕ ምስ ቀዳሞት 11 ዘይኮነ ተቐይሩ ናብ ሜዳ ዝኣቱ እኳ እንተነበረ፣ ዋንጫ ዓለም ቀጠር ግን ካብቲ ነዚ መስመር መጥቃዕቲ ብፍሉይ ክመርሕዎ ዝኽእሉ ተጻወትቲ ሓደ እዩ። እንተ ኣነ ግን ተጻዋታይ ኣብ ዝነበርኩሉ ንዩናይትድ ክንድዚ ሸቶታት ከመዝግበላ ምኸኣልኩ ነይረ ክብል ኣገራሚ ርእይቶ ሂቡ። ሪቫልዶ ነዚ ዝበልኩ ኸኣ ፈርሚኖ ኣብ 141 ጸወታታት ተጻዊቱ እንተኾይኑ፣ ኣነ ግን ኣብ 5 ዓመት ምስ ናይ ቅድም ክለበይ ባርሴሎና 130 ሸቶታት ኣመዝጊበ ክብል ሪቫልዶ ኣገራሚ መልሲ ሂብሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።